ዓለም ንኹሉ ምስጢራት ወዲ ሰብ ፈትሕየ እየ ኣብትለሉ ዘመነ ሳትላይት ሓደ ዓብዪ ሕንቅሊተይ ግን ን3000 ዓመታት ዘይተተንከፈ ኮይኑ ይርከብ። ኣምላኽ ብኣጻውዕቱ ኣብ ጎቦ ሲናይ ዝጸሓፎ መለከታዊ ቃል ዝሓዘ ጽላቴ ሙሴ ኣበይ ኣላ? ኣብቲ ባቢሎናውያን ኣብ ኢየሩሳሌም ዝሰረቕዎ ንዋያተ ቅዱሳት ዝርዝር ውሽጢ እንታይ ኮይና ዘይተረኸበት? እዚ ናይ ኩሉ ሰብ ሕቶ እዩ። ተመራማሪ ግራሃም ሃንኮክ ከምኡውን ብፁዕ ወቅዱስ ኣቡነ ጳውሎስ ጽላቴ ሙሴ ኣብ ትግራይ ኣብ ኣኽሱም ኣላ ይብሉ። ካልኦት ተመራመርቲ እስራኤል ከምኒ ዶክተር ሊን ሊትማየርን ሮን ዋያትን ድማ ጽላቴ ሙሴ ኣብ ምስጢራዊ በዓቲ ኢየሩሳሌም ኣላ ብምባል ብዓይኖም ሪኦም ከም ዘረጋገጹ ይዛረቡ። እሞዳ ኣይና እዩ እቲ ሓቂ? ጽላቴ ሙሴ ኣብ ኢየሩሳሌም በዓቲ ድያ ተቐቢራ ወይስ ኣብ ኣክሱም ተዓቂባ ትርከብ? ወይስ ዓለም ክትበጽሖ ዘይከኣለት ክስካብ ሕዚ ዘይተገለጸ ሳልሳይ ምስጢራዊ ቦታ ኣሎ? ጽላቴ ሙሴ ዘለትሉ ምስጢራዊ ቦታ ብመርትዖ ኣደጊፍና ክነግረኩም ኢና። ተኸታተሉና።